ገረብ ኣብ ህይወት ወዲ ሰብን ኣከባብን ዘለዎ ኣገዳስነት ዕዙዝ ብምዃኑ ንምዕቃቡን ንምስሳኑን ጻዕርታት ክካየድ ጸኒሑ ኣሎ። ኣግራብ ንዘብረሱ ውልቀ ሰባት ዝወሃብ ብይን ግን ቅልጡፍን ቀጻዕን ስለ ዘይጸንሐ እቲ ተርእዮ ዛጊት ሙሉእ ብሙሉእ ክግታእ ኣይተኻእለን። ኣብ ምምሕዳር ከባቢ ሸበቕ ዝተኻየደ ዘተ ድማ ኣብዚ ዝዓለመ እዩ ነይሩ። ወኪል ኤሪና ሰመረ እዮብ ንዘዳለዎ ጸብጻብ ዳንኤል ገብሩ ከቕርቦ እዩ። ኣብ ምምሕዳር ከባቢ ሸበቕ ንኡስ ዞባ ሓጋዝ ዝረአ ዘሎ ብርሰት ኣግራብ ብዛዕባ ዝግታኣሉ ኣገባብ ንምዝታይ ብ15 መስከረም ርክብ ተኻይዱ። ሓላፊ ምቁጽጻር ሃብቲ ገረብን እንስሳ ዘገዳምን ዞባ ዓንሰባ ኣቶ ደበሳይ ወልዳይ ምስ ነበርቲ ኣብ ዝገበሮ ርክብ፣ ሽፋን መሬት ምዕቃብን ንዝበረሰ ምትካእን ሓላፍነት ህዝቢ ምዃኑ ብምሕባር፣ ኣብ ምምሕዳር ከባቢ ሸበቕ ዓድ ዑመርን ዓድ ኣረይን ዝረአ ዘሎ ብርሰት ኣግራብ መግትኢ ንክግበረሉ ነበርቲ ምትሕብባሮም ከዕዝዙ ተላብዩ። ናይ ብሓቂ ኣብ ገለ ዓድታት ብኣብነት ዝጥቀሳ ኣለዋ። ክሳብ 1500 ንሓደ ሓለዋ ገረብ እናቆጸራ ኣብ ዓዲ ክሳብ ሰለስተ ሰብ ገይረን ይነጥፋ ኣለዋ። ውጽኢቱ ከ ካብ ግዜ ናብ ግዜ እንዳርእዮ ከዳ ኣለዋ። ብኡ መጠን እውን ተባብዓ ኣለዋ ማለት እዩ። ብሕልፊ ብሕልፊ ኣብ ንኡስ ዞባ ሓጋዝ፣ ኣብ ምሕዳር ከባቢ ሸበቕ፣ ምሕዳር ከባቢ ዓዲ ኣረይ፣ ዓዲ ዕመር፣ ብሕልፊ እዘን ሰለስተ ምምሕዳራት እዚኣተን ግን ብዞባ ደረጃ ካብተን ኣሰከፍትን ብቐጻሊ ኣብ ብርሰት ገረብ ብኣሉታ ዝጥቀሳ ዓድታት እየን። ሓላፊ ምቁጽጻር ሃብቲ ገረብን እንስሳ ዘገዳምን ኣብ ንኡስ ዞባ ሓጋዝ ኣቶ ተኽላይ ፍስሃየ ብወገኑ፣ ኣግራብ ንዘብርሱ ውልቀ ሰባት ዝወሃብ ብይን ቅልጡፍን ቀጻዕን ስለ ዘይኮነ፣ መሻደኒ ኮይኑ ከም ዘሎ ብምሕባር፣ ኮማውያን ኣብያተ ፍርዲ ንጥፈታተን ከሐይላ ጸዊዑ። እቲ መቕጻዕቲ ዝበሃል ኣብቲ ናይ ቁጽጽር እንስሳ ዘገዳም ወይ ሚኒስትሪ ሕርሻ እንተትኸውን ደሞ ኣይምሓሸን እየ ዝብል ኣነ። ሓለዋይ እንድሕሪ ኮይንዎ ግን፣ ደሞዝ እንድሕሪ ኮይንዎ፣ እዚ ሰብዚ ተጠንቂቑ መን ቆሪጽዋ፣ እዚኣ ከም ኣሰርካ ውጽእ ትበሃል ኣዘራርባ እያ ዘላ። ስለዚ ሕጂ እዚ ኩሉ ኣብዚ ዝኸውን ዘሎ ድኽመት ናይ ኮማዊ ቤት ፍርዲ ጥራሕ እየ ዝብል ኣነ። ዕቃበን ክንክንን ኣግራብ ካብቲ ቀዳምነት ዝህብዎ ምዃኑ ዝጠቐሱ ነበርቲ፣ ቀጻልነት ናይቲ ንነዊሕ ዓመታት ዝተዓቀበ ሃብቲ ገረብ ንምውሓስ ሕጋዊ ኣተሓሕዛ ክተርር ኣዘኻኺሮም። መን እዩ ነዚኣ መሬትና እዛ ድሕና እንድሕር ኢልና፣ ንሕና ጥራይ ኢና ባዕልና። ንሕና እንተበሊዕና፣ ንሕና ክንዕቅባ እንተደሊና፣ ንሕና ስለ ዝኾንና ንረብሓላ፣ ናህና ስለ ዝኾነት እታ መሬት፣ ብፍላይ ቅርብ ዝበለት ናህና ስለ ዝኾነት፣ ንሕና ጥራይ ኢና። ንሕና ተጠቀምቲ፣ ንሕና ከኣ ዓቀብቲ። እቶም ሓደጋ ብርሰት ዘጓነፎም ልዕሊ 500 ዓበይቲ ኣግራብ፣ መብዝሕትኦም ካብ 30 ክሳብ ልዕሊ 60 ዓመታት ዕድመ ዘለዎም ምዃኖም ወኪል ኤሪና ሓቢሩ። ቅድሚ ክልተ ዓመታት ኣግራብ ዘብረሱ 36 ሰባት፣ ኣብዚ ዓመት እዚ ድማ ብተመሳሳሊ ዝተኸሱ 31 ሰባት ኣብ ኮማዊ ቤት ፍርዲ ሸበቕ ቀሪቦም ዛጊት ውሳኔ ስለ ዘይተዋህቦም፣ ነቲ ኩነታት ጠንቂ ተወሳኺ ብርሰት ኮይኑ ከም ዘሎ እዮም ነበርቲ ዝገልጹ። ጽርግያ ብስኒት ምጥቃም ኣብ ምጉዳል ሓደጋታት ትራፊክ ዓቢ ተራ ስለ ዘለዎ፣ ኩሎም ተጠቀምቲ ጽርግያ ዓቢ ቆላሕታ ክህብዎ ይግባእ። መራሕቲ ታክሲ ድማ ብፍላይ ኣብ ምግታእ ሓደጋታት ግቡእ ተርኦም ክጻወቱ ከም ዝግባእ እዮም ነበርቲ ዞባ ማእከል ዘዘኻኽሩ ዘለዉ። ጋዜጠኛ ኣዜብ ብርሃነ ንዘዳለወቶ ጸብጻብ ገረመስቀል ገረዝጊሄር ከቕርቦ እዩ። መራሕቲ ታክሲ ብሓፈሻ፣ ማሕበር ወነንቲ ታክሲ ድማ ብቐንዱ ኣብ ምግታእ ሓደጋታት ግቡእ ተርኦም ክጻወቱ ነበርቲ ዞባ ማእከል ጸዊዖም። እቶም ወሃብቲ ርእይቶ ነዚ ጻውዒት እዚ ዘቕረቡ፣ ኣብ ቀዳሞት ሽዱሽተ ኣዋርሕ ናይ 2017 ኣብ መላእ ሃገር ሓደጋ ካብ ዝፈጸማ 90 ታክሲታት፣ እተን 84 ማለት ልዕሊ 93 ሚእታዊት ኣብ ዞባ ማእከል ዝርከባ ምዃነን ፖሊስ ትራፊክ ኤርትራ ድሕሪ ምግላጹ እዮም። ካብ ካሜራ ወጻኢ ርእይቶኦም ዝሃቡ መራሕቲ ታክሲ፣ ታክሲታት ቀንዲ ተሳተፍቲ ሓደጋ ዝኾናሉ ኣብ ጽርግያ ንነዊሕ ሰዓታት ስለ ዘለዋ፣ እኹል ምልክታት ትራፊክ ብዘይምህላዉ፣ ከምኡውን ኣጋር ብሽክለታታትን ዓረብያታትን ንዕኦም ዝተወሰነ መስመራት ብዘይምሓዞም ብዝፍጠር ጻዕቂ ምንቅስቓስ ምዃኑ እዮም ዝምጉቱ። ኣብዚ መዳይ እዚ ርእይቶኦም ዝሃቡ ነበርቲ ዞባ ማእከል ግን፣ ብወገን መራሕቲ ታክሲ ሸለልትነት፣ ክቱር ናህሪ፣ ርሕቀት ዘይምሕላው፣ ንኣጋር ቀዳምነት ዘይምሃብ፣ ምቅድዳም፣ ብዘይ ኣገባብ ምምላስን ካልእ ንሓደጋ ዘቃልዕ ባህርያትን ብቐጻሊ ከም ዝዕዘቡ ገሊጾም። ብዛዕባ እዚ ጉዳይ እዚ ንማሕበር ታክሲ ንምውካስን ርእይቶኡ ንምፍላጥን ዝገበርናዮ ፈተነታት ብሎሚ ጽባሕ ክሰምር ኣይከኣለን። ብመሰረት ጸብጻብ ፖሊስ ትራፊክ ኤርትራ፣ ካብ ወርሒ ጥሪ ክሳብ ወርሒ ሰነ 2017 ብዘጋጠመ 2619 ሓደጋታት፣ 59 ሰባት ከም ዝሞቱን ኣስታት 1000 ከም ዝቖሰሉን ክፍለጥ እንከሎ፣ ልዕሊ 41 ሚልዮን ናቕፋ ዝግመት ዕንወት ኣብ ንብረት ከም ዝወረደ ተፈሊጡ። ተቐማጦ ኣዲባራ ንኡስ ዞባ ፎርቶ ሳዋ ዝተዋደደሎም ትካላት ማሕበራዊ ኣገልግሎት ንምምዕባል ካብኦም ዝሕተት ከም ዘማልኡ ንኤሪና ኣብ ዝሃብዎ ሓበሬታ ገሊጾም። ኣቐዲሙ ዝተዋደደሎም ብጸሓይ ወጻኢ ዝሰርሕ ቀረብ ማይ፣ ናይ መባእታ ቤት ትምህርቲ ኣገልግሎት፣ መጓዓዝያን ኢሚግሬሽንን ዘጠቓልል ትካላት ማሕበራዊ ኣገልግሎት ኣብ ህይወቶም ዝምስገን ኣበርክቶ ይገብር ከም ዘሎ ብምጥቃስ፣ ንምምዕባሉን ኣገልግሎታት ጥዕናን ጸዓትን ንምውዳድን ምስ ዝምልከቶ ኣካል ክተሓባበሩ ዘለዎም ድልውነት ኣረጋጊጾም። ትካል ጥዕና እቲ ብቐዳምነት ክማልኣሎም ዝሓትዎ ምዃኑ ዝጠቐሱ እቶም ወሃብቲ ርእይቶ፣ ምስቲ ሃሩር ዝዓብለሎ ክሊማ ኣብ ኣገልግሎት ዝጸንሐ ምንጪ ማይ እውን ትሕዝትኡ ድኹም ስለ ዝኾነ ቆላሕታ ክግበረሉ ተላብዮም። ኣመሓዳሪ ምምሕዳር ከባቢ ኣዲባራ ኣቶ ሓሰን መገደም ኣብ ዝሃቦ ሓበሬታ፣ መነባብሮ ህዝቢ እቲ ከባቢ ኣብ ሕርሻ፣ መጓሰን ንግድን ከም ዝምርኮስ ብምሕባር፣ ኣብ ከባቢ ዶብ ምስ ምህላዎም ብቑዕ ዓቕሚ ሰብን ናውትን ጥዕና ዝዓጠቐ ትካል ጥዕና ናይ ቀዳምነታቶም ቀዳምነት ከም ዝኾነ ኣነጺሮም። ምምሕዳር ከባቢ ኣዲባራ ምስ ሱዳን እትዳወብ ሓንቲ ካብ 13 ምምሕዳራት ከባቢ ንኡስ ዞባ ፎርቶ ሳዋ ኮይና፣ ኣስታት 1200 ህዝቢ ይነብራ። ብኩባንያ ህንጻ ሰገን እትመሓደር ቤት ትምህርቲ ምምራሕ መኪና ካዕላይ ሞያዊ ብቕዓት ኣባላት እቲ ኩባንያን ኣባላት ካልኦት ትካላት መንግስትን ክብ ብምባል ብደረጃ ሃገር ኣብ ዝሰላሰል ልምዓታዊ መደባት ኣበርክቶም ከም ዘዕዝዙ ንምግባር ጻዕርታት ተካይድ ኣላ። ወኪል ኤሪና ኣካል መብራህቱ ንዝለኣኾ ጸብጻብ ኣዜብ ብርሃነ። ኣብ ትሕቲ ጽላት ኩባንያ ህንጻ ሰገን እትነጥፍ ቤት ትምህርቲ ምምራሕ መኪና ካዕላይ ኣብ ምፍራይ ብቑዓት መራሕቲ ዓበይትን ንኣሽቱን ተሽከርከርትን ናይ ህንጻ ማሽነሪታትን ኣድማዒ ስራሓት ተሰላስል ከም ዘላ ሓላፊ እታ ቤት ትምህርቲ ኣቶ ታሪኹ ገብረሂወት ሓቢሩ። እታ ቤት ትምህርቲ ኣብ ዓበይቲ ልምዓታዊ ፕሮጀክትታት ዝዋስኡ ብቑዓት ክኢላታት ንምምልማል ነዚ ዝበቅዕ ትሕተ ቅርጺ፣ እኹላት መምሃሪ መካይንን ምኩራት ኣሰልጠንትን ብምውዳድ ካብ ዝተፈላለያ ትካላት ንዝመጹ ኣባላት ከከም ኣድላይነቱ ካብ ካልኣይ ክሳብ ራብዓይ ደረጃ ፍቓድ ምዝዋር መኪና ከም ዝሕዙ ኣብ ምግባር ብዕቱብ ትነጥፍ ከም ዘላ ገሊጹ። ኣብዚ ዝካየድ ኮርሳት ስልጠና ብዛዕባ ናይ ምምራሕ መካይን ዓቕሚ ሰብ ንምሕያል እንድዩ። እቲ ትካል ምስቲ ስፍሓት ዘለዎ፣ ምስቲ ዓቕሚ ናይቲ ሒዝዎ ዘሎ ህንጻዊ ስራሓት ዝካየድ ናይ ምምዕባል ዓቕሚ ሰብና ድማ ማዕረ ማዕሩ ክኸይድ ስለ ዘሎ፣ ኣብ ማሽነሪ ዝግባእ ማሽነሪ ይስቀል፣ ኣብ መካይን ክዓቢ ዝግብኦ ከኣ ኣብ መካይን ደረጃታት እናዕበና ነቲ ዓቕሚ ዘለና ምሕያል እዩ። ኣብዚ ሰልጢኑ ዝኸደ እዚ ልክዕ እቲ ዝወሃቦ ብትካል ዓቢ ሞያ ምዃኑ ፈሊጡ ዝያዳ ብዕጽፊ እንዳፍረየ ንትካል ኣብ ዘተኣማምን ናይ ዓቕሚ ምምራሕ መካይንን ማሽነርን ኣብጺሕዎ እዩ። ቤት ትምህርቲ ምምራሕ መኪና ካዕላይ ንጥፈታታ ካብ ዝጀመረትሉ 2010 ዘሰልጠነቶም 600 ሞያውያን ብቕዓቶም ብዝምልከቶም ኣካላት ክፍሊ መጓዓዝያ ምድሪ ተረጋጊጹ፣ ኣብ ዓበይቲ ናይ ልምዓት ፕሮጀክትታት ተዋፊሮም ኣብ ሃገራዊ ዕማም ተጸሚዶም ከም ዘለዉ ኣቶ ታሪኹ ኣብሪሁ። እታ ቤት ትምህርቲ ጎኒ ጎኒ እቲ ብክልሰ ሓሳብን ግብርን ዝተሰነየ ስሩዕ ናይ ምስልጣን መደባታ ኣድማዒ ናይ ምግራብ መደባት ከም እተካይድ፣ ዛጊት ድማ ልዕሊ 2500 ኣግራብ ከም ዝተኸለትን ውጽኢቱ ኣተባባዒ ምዃኑን ሓቢሩ። ኣሰልጠንቲ ኣብ ዝሃብዎ ሓበሬታ፣ እቶም ዝስልጥኑ ኣባላት መብዛሕትኦም ኣብ ስራሕ ተዋፊሮም ዝጸንሑ ኮይኖም፣ ከከም ኣድላይነቱ ደረጃኦም ዘዕብዩ ምዃኖም ብምብራህ፣ ነቲ ኣገዳስነቶም ሞጊሱ። ተቐባልነት ኣብ ተማሃሮ ብጣዕሚ ጽቡቕ እዩ። ምኽንያቱ ሓደ ነቲ ንዕኦም ምዕባለ ንክኾኖም ብደረጃ ዕቤት እውን ካብ ካልኣይ፣ ሳልሳይ፣ ራብዓይ ስለ ዝኾነ እዚ ቤት ትምህርቲ ኣዝዮም ሕጉሳትን ተወሃሂዶም ምሳና ንሰርሖ ስራሕ እዩ። እቲ ክመሃር ዝመጽእ ሰብ ብሕጊ ናይቲ መጓዓዝያ ምድሪ ንዕኡ ንነብሱ ዘይኮነሲ ንኻልኦት መራሕቲ ተሽከርከርቲ ብዝጥዕሞም ኣገባብ ዘውር እዮም ዝብሉ። ከምኡ እንተኾይኑ ከዓ እቲ ዝጠዓመ ኣነ ንዕኡ ብዝጥዕሞ መንገዲ እንድሕር ዘዊረ እሱ ንዓይ ሓደጋ ንምቅላል እዩ እቲ ዕላማ ብሓፈሻ። ሕጂ ነቲ ዝመጽእ ተመሃራይ ዕላምኡ ከይሰሓተ ትምህርቱ ኣጽኒዑ ነዚታት ሕግታት ሒዙ እንተ ደኣ ከይዱ ብሓጺሩ እቲ ስራሕ መጓዓዝያ ምድርን ናይ ናትና ኣባላት መምሃራን ናይዚ ቤት ትምህርትን ነቲ ሓደጋ ንምቅላል እዩ። ካብ ሰልጠንቲ ወይዘሮ ዛይድ በረኸትን ኣቶ ስብሃቱ ከሰተን ድማ ኩባንያ ህንጻ ሰገን ብዝፈጠረሎም ዕድል ዓቕሞም ኣማዕቢሎም ኣብ ልምዓታዊ መደባት ኣበርክቶኦም ንኸዕዝዙ ንዝተራሕወሎም ዕድል ብዝለዓለ ክጥቀምሉ ዘለዎም ድልውነት ኣረጋጊጾም። እዚ መጀመርያ ዕቤት ኣነ ካብ ሳልሳይ ናብ ራብዓይ ዘዕብያ እንድየ ደለኹ። ንዓይ ንህይወተይ ንኽመርሓሉ መገዲ ብድሕሪኡ ከኣ ኣበርክቶ ነዛ ሃገር ከኣ እንታይ ትዓመላ እንታይ ትሰርሓ ኣለኻ፣ እዚ ኩሉ መንእሰይ ኣብዚ ዘሎ ከኣ መጀመርያ ንህይወቱ ድሕሪኡ ከኣ ነዛ ሃገር ዘበርክት ዘሎ መንእሰይ ማለት እዩ። ኣብዚ ይኹን ዲጋታት ይኹን ካልእ ኣብዚ ትካል እዚ ዝተማሃረ እዩ። እዚ ኩሉ ዲጋታት ድሃንጾ ዘሎ መንእሰይ መኪና ሒዙ ዝወፍር ዘሎ ኣብዚ ትካል እዚ ዝተማሃረ ማለት እዩ። ኣባላት ማሕበረኮም ኤርትራውያን ነበርቲ እስራኤል ዝኾኑ መንእሰያት 48 ስድራ ስውኣት ንምንባይ ብዝወሰድዎ ሓላፍነት 34,560 ዶላር ከም ዝወፈዩ ካብቲ ቦታ ዝበጽሐና ሓበሬታ ኣመልኪቱ። ብመሰረት እቲ ሓበሬታ እቶም መንእሰያት ክሳብ ክልተን ሰለስተን ስድራ ስውኣት ናይ ምንባይ ሓላፍነት ዝወሰዱ ኮይኖም ንነፍሲ ወከፎም ዝርዝር ሓበሬታ ናይተን ስድራ ቤታት ከም እተዋህቦም ተፈሊጡ። ፈጻሚ ጉዳያት ኤምባሲ ኤርትራ ኣብ እስራኤል ኣቶ ሰሎሞን ክንፈ ኣብ ዘስምዖ መደረ፣ እቶም መንእሰያት ምእላይን ምሕብሓብን ስድራ ስውኣት ሓላፍነት ነፍሲ ወከፍ ዜጋ ከም ዝኾነ ተገንዚቦም ንዝወሰድዎ ተበግሶ ብምምጓስ፣ ካልኦት መንእሰያት ኣብነቶም ክስዕቡ ኣዘኻኺሩ። ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ይዕድም። ብ18 መስከረም ኣብ ሰሜናዊ ምብራቕ ናይጀርያ ብዝተኻየደ ርእሰ ቅትለታዊ መጥቃዕቲ ብውሕዱ 13 ሰባት ተቐቲሎም። በቲ ኣብ ኣውራጃ ቦርኖ ዝተኻየደ መጥቃዕቲ 46 ከም ዝቖሰሉ ዝሓበሩ ሰብ መዚ ፖሊስ ናይጀርያ፣ ሓላፍነት ዝወሰደ ኣካል ዛጊት ከም ዘየለ ኣረዲኦም። ይኹን እምበር፣ ጸጥታዊ ስግኣት ዞባ ምዕራብ ኣፍሪቃ ኮይኑ ዘሎ ቦኮ ሓራም ቀዳማይ ጥርጡር ኮይኑ ኣሎ። እቲ ዕጡቕ ጉጅለ ካብ ዝሓለፈ ወርሒ ሰነ ንደሓር ኣብ ዝተፈላለየ ከባቢታት ናይጀርያ ብዘካየዶም መጥቃዕትታት ልዕሊ 200 ሰላማውያን ሰባት ከም እተቐትሉ ጸብጻባት ኣመልኪቶም። ባይቶ ኣሜሪካ ን2018 ኣስታት 700 ቢልዮን ዶላር ባጀት ንምክልኻል ክስላዕ ብ18 መስከረም ኣድሚጹ። ናይ 2017 ባጀት ምክልኻል ኣሜሪካ ኣስታት 600 ቢልዮን ዶላር ምንባሩ፣ እዚ ድማ 19 ሚእታዊት ጃምላ ሃገራዊ እቶት እታ ሃገር ከም ዝሽፍን ጸብጻባት የመልክቱ። ልዕሊ 60 ቢልዮን ዶላር ካብዚ ናይ 2018 ባጀት ስግር ባሕሪ ኣብ ዝካየድ ወተሃደራዊ ወፍርታት ክውዕል ሰበ ስልጣን ባይቶ ኣሜሪካ ኣሚሞም ኣለዉ። እዚ ናይ ዝመጽእ ዓመት ባጀት ምክልኻል ፕረዚደንት ዶናልድ ትራምፕ ኣቐዲሙ ካብ ዝጠለቦ ዝዓቢ ምዃኑ ተፈሊጡ። ምምሕዳር ዋሽንግተን ከም ኣካል ናይቲ ወተሃደራዊ ዓቕሚ ሃገሩ ክብ ንምባል ዘካየዶ ዘሎ ጻዕሪ ንመጠን ምምዕባል ሚሳይል ብ25 ሚእታዊት ከዕብዮ ምዃኑ ኣረዲኡ። ኣሜሪካ ወተሃደራዊ መዳይ ብሓፈሻ ወተሃደራዊ ተልእኾታት ስግር ባሕሪ ድማ ብፍላይ ክትስልዖ ተኣሚሙ ዘሎ ገዚፍ ባጀት ካልኦት ሃገራት ተመሳሳሊ ስጉምቲ ክወስዳ ዝደፋፍእ ምዃኑ ናይ ቀረባ ተዓዘብቲ ይጠቕሱ። እዚ ከምዚ ኢሉ እንከሎ፣ ኣሜሪካ 3,000 ተወሰኽቲ ኣባላት ሰራዊት ናብ ኣፍጋኒስታን ክትልእኽ ምዃና ሚኒስተር ምክልኻል ኣሜሪካ ጂም ማቲስ ብ19 መስከረም ኣፍሊጡ። ሚኒስተር ማቲስ ኣብ መግለጺኡ፣ ዕጡቕ ሓይሊ ጣሊባን ዝቆጻጸሮ መሬት እናሰፍሐን ጸጥታዊ ኩነታት ኣፍጋኒስታን እናገደደን ኣብ ዝመጸሉ ዘሎ፣ ሃገሩ ተወሰኽቲ ኣባላት ሰራዊት ናብታ ሃገር ክትልእኽ ግድነታዊ ከም ዝገብሮ ሓቢሩ። ኣብ ኣፍጋኒስታን ዝነብራ ወተሃደራዊ ሓይሊ ብምንካይ ክተካይዶ ንዝጸንሐት ወተሃደራዊ ወፍሪ ካብ ተዋጋኢ ሓይሊ ናብ ወሃቢ ደገፍ ከም ዝቐየረቶ ኣብ 2014 ዝገለጸት ኣሜሪካ፣ ቀስ ብቐስ ተወሰኽቲ ወተሃደራት ክትልእኽን ወተሃደራዊ ዓቕማ ከተደልድልን ምጽንሓ ዝሕብሩ ጸብጻባት፣ እታ ሃገር ልዕሊ 8,000 ወተሃደራት ኣዋፊራ ምህላዋ ይገልጹ። ኣብ 2001 ብምስምስ ኲናት ኣንጻር ሽበራ ኣብ ኣፍጋኒስታን ወተሃደራዊ ምትእትታው ዝገበረት ኣሜሪካ፣ ኣብ 2011 ኣስታት 100,000 ሰራዊት ኣኽቲታ ምንባራ ዝሕብሩ ተንተንቲ፣ ክወርዳ ብዝጸንሐ ክሳራታት ጠቕሊላ ክትወጽእ ምዃና ክትሕብር እኳ እንተጸንሐት፣ ጸጸኒሓ ሰራዊት ምውሳኻ ካልእ ኣጀንዳ ከም ዘለዋ ዘመልክት ምዃኑ የእምኑ። ንመሬት ኣፍጋኒስታን ናብ መቓብር ግዳማውያን ወረርቲ ክቕይራ ምዃኑ ዘጠንቅቕ ጉጅለ ጣሊባን፣ ኣብዚ እዋን እዚ ሰፊሕ ከባቢታት ተቖጻጺሩን ሓይሊ ደሊቡን ከም ዘሎ ይሕብሩ። ሽበራዊ ሓይሊ ዳዕሽ ህላዌኡ ኣብታ ሃገር ንምርግጋጽ ዘካየዶ መጥቃዕቲ ኣዛይዱ ብምህላው፣ ዝዓበየ ጸጥታዊ ስግኣት ኮይኑ ከም ዘሎ ይግለጽ። ሓይሉ ብምድላብ ሓምሻይ ዝበርትዐ ደረጃ ሒዙ ዝርከብ ህቦብላዊ ማዕበል ማሪያ፣ ኣስታት 260 ኪሎ ሜተር ኣብ ሰዓት ብዝሕንበብ ንፋስ ተሰንዩ ኣብ ልዕሊ ደሴት ዶሚኒካን ዕንወት ኣውሪዱ። ቀዳማይ ሚኒስተር እታ ሃገር ብመንገዲ ናይ ፌስቡክ ሕሳቡ ኣብ ዝዘርግሖ ሓበሬታ፣ ሓያሎ ኣባይትን ትሕተ ቅርጽን ከም ዝዓነወ ብምግላጽ፣ እቲ ህቦብላዊ ማዕበል ዝወረዶ ዕንወት ንምግማት ኣጸጋሚ ኮይኑ ከም ዘሎ ገሊጹ። ኩሉ ወደባትን መዓርፎ ነፈርትን እታ መስሕብ በጻሕቲ ዝኾነት ደሴት ተዓጽዩ ከም ዘለውን ማዕከናት ዜና ኣቃሊሐን። ማዕበል ማሪያ ብመስመር ናይቲ ኣብ ዞባ ካሪብያን ሰብኣውን ንዋታውን ዕንወት ዘውረደ ህቦብላዊ ማዕበል ኢርማ ይጓዓዝ ከም ዘሎ ኣብ ዝግለጸሉ ዘሎ እዋን፣ ናብ ግዝኣታት ፈረንሳ ዝኾና ደሴታት ማርቲኒክን ጓዴሎፔን ገጹ የምርሕ ከም ዘሎ ተሓቢሩ። መብዛሕትአን ኣብ ዞባ ካሪብያን ዝርከባ ደሴታውያን ሃገራትን ግዝኣታትን ህቦብላዊ ማዕበል ኢርማ ዘውረዶ ዕንወት ኣብ ምጽናዕን ናይ ጽሬትን ጽገናን ስርሓት ኣብ ምብግጋስን ከም ዝርከባ ዝሓበሩ ጸብጻባት፣ እዚ ሓድሽ ህቦብላዊ ማዕበል ተወሳኺ ስግኣት ፈጢሩለን ከም ዘሎ እዩ ዝግለጽ ዘሎ። ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ምስ ዝተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ ምሸት።